ህይወትካ ሕጉስ ንምዃን ክንደየናይ ዝኣክል ገንዘብ ኣጥፊእኻ? ክንደየናይ ዝኣክል ግዜ ኣጥፊእኻ? ናይ ህይወት ምንባር ትርጉሙ እንታይ ይመስለካ? ነዞም ኩሎም ሕቶታት ንምምላስ ብናይ ኣሪስቶቴል ሓደ እዋን ካብ ዝተዛረቦ ጥቕሲ ምጅማር ኣድላዪ ኮይኑ ረኺብናዮ ኣለና። ትርጉምን ዕላማን ህይወት ሕጉስ ንምዃን እዩ። ብምሉእ ዕላማ ምንባር ሓጎስ ንምርካብ እዩ ኢሉ ገሊጽዎ ነይሩ ሓደ እዋን። እሞ ሓጎስ ንምርካብ ክንደየናይ ገንዘብ ኣጥፊእኻ? ብዘጥፋእኻዮ መጠንኸ ሕጉስ ኮይንካ ዶ? ኣይመስለንን። ክኸውን እውን ኣይክእልን ብርግጽ። ሓጎስ ብመጠን ሃፍቲ ዝርከብ ነይሩ እንተዝኸውን ነይሩ፣ ኣፍሪቃውያን ወይ ድማ ኣብ ትሑት መነባብሮ ዝርከቡ ሰባት ደስታ ህይወት ርሒቕዎም ክንዕዘብ ነይርና ንኸውን። ሓጎስ ማለት እንታይ ምዃኑ ስለ ዘይንፈልጥ፣ ንህይወት ዘይነስተማቕራ፣ ሓጎስ ንምድላይ ዝገበርናዮ ጻዕሪ ፍረ ዘይብሉ ክኸውን ይኽእል እዩ። ምኽንያቱ ሓጎስ ህይወት ስለ ዝደለኻዮ ጥራይ ክትረኽቦ ኣይትኽእልን ኢኻ። ኣበይ ከም ዘሎ እውን ከገድሰካ እዩ ዝግባእ። ሓጎስ ህይወት ንምርካብ ውሽጥኻ እንተ ዘይተመልኪትካ፣ ውሽጥኻ እንድሕር ዘይዳህሲስካ ክትረኽቦ ኣይትኽእልን ኢኻ ብፍጹም። ሓጎስ ኣብ መንፈስካን ኣብ ልብኻን ምሳኻ እዩ ዘሎ። ርኸቦ እሞ ንኻልኦት ሰባት እውን ኣካፍሎ። ንበይንኻ ጥራይ ክትሕጎስ ምፍታን ትርጉም ዘለዎ ህይወት ምንባር ጠጠው ምባል እዩ። ሓጎስ ህይወት ኣብ ውሽጥኻ ከም ዘሎ ክትርስዕ የብልኻን። ኩሉ ግዜ ኣብ ደገ ብገንዘብ ክትረኽቦ ኣይትፈትን። ሓጎስ ክትረኽቦ ተደሊኻ ሓጎስካ እውን ንኻልኦት ሰባት ከተካፍሎ እዩ ዝግባእ። እዚ ትገብር ተኾንካ እቲ ዝለዓለ ዕግበት ናይ ህይወት ክትረክብ ትኽእል ኢኻ። ኣብ ዓለም እውን እቲ ዝበለጸ ትርፉ ሓጎስካ፣ ደስታኻ ንኻልኦት ሰባት ምክፋል ምኽኣል እዩ። መብዛሕትና ብዙሕ ሰብ ሃፍትን ብዙሕ ገንዘብን እንተዝነብረና ወይ ድማ እንተዝህልወና ንቐስን፣ ደስ ይብለና፣ ደስታ ዘለና ህይወት ክንመርሕ ይመስለና ይኸውን። እንተዝኸውን ነይሩ ብዙሓት ሰባት ከምዚ ዓይነት ህይወት ዘለዎም ግን ሓጎስ ህይወት ዝረሓቖም ብዙሓት ኣለዉ እዮም። ገንዘብ ንገንዘብ ዝገዝኦም ነገራት ክህልወካ ጽቡቕ እዩ። እንተኾነ ህላወ ናይቶም ገንዘብ ዘይዕድጎም፣ ዘይገዝኦም ነገራት ከተረጋግጹ እዩ ዝግበእካ። ብዙሓት ናይ ጣዕሚ ነገራት መተካእታ ኣለዎም እዮም። ሓጎስካ ኣብዚኦም ጥራይ ዝተመሰረተ ወይ ድማ ዝተሰረተ እንተኾይኑ ኣብ ህይወትካ ጽቡቕ ፍጻመ ክህሉ ኣጸጋሚ እዩ ክኸውን ዝኽእል። ሓጎስ ንምርካብ ምስትውዓል እዩ ዘድሊ። ከባቢኻ እሞ ጠምት፣ ሓጎስ ኣብ ኢድኻ እዩ ዘሎ። ሕጉስ ህይወት ንምምራሕ ኸዚ እውን ናትካ ምርጫ እዩ። ኣብ ኣተሓሳስባኻ እዩ ዘሎ። እቲ ክትሕጎሰሉ ዘለካ ግዜ ወይ ድማ ሕጉስ ክትኸውን ተደሊኻ ዘለካ ግዜ ኸዚ እዩ። ትሕጎሰሉ ቦታ ድማ ኸዚ እታ ዘለኻዮ ህይወት እያ እሞ ሓጎስ ንቐጻላይ ህይወት ክህልወካ ኣብ ናይ ህይወት መዝገብኻ ተስፍሮ ናይ ህይወት ዕማም ይኾነይ። ሕጉስ ንምዃን፣ ሕጉስ ህይወት ንምምራሕ ኸዝን ኸዚ ዘለኻዮን ቦታን እዩ ወሳኒ። ብሩኽ መዓልቲ ይኹነልኩም። ሳሚ ጂ ኢንሳይት ኣውንታውነት ይዓንብብ። ንተወሰኽቲ ሓፀርቲ ናይ ትግርኛ ሞቲቬሽናል ቪድዮ ሳብስክራይብ ብምግባር ኣባላት ፍኖተ ልባዊ ሳሚ ጂ ኢንሳይት ይኹን። ሕጉስ ንምዃን፣ ሕጉስ ህይወት ንምምራሕ ዘለካ ነገር እኹል እዩ።